أزينا نفتوكم كبرى سمعتنا إزي أما أزر سماي زغرب راديو تيفن سلامنا يو راديو تيفن سلامنا كل جزء كابس عشوعة فرعان كساب شمونته مشت يمحل علف كموترو لو مسنبتون باستفلالي أقل تزغرب مدبنا كتكتاتلو بحاقوس نعدمكم تخاتاتلتي تيفن سلامنا أبزر لكم وبوتا كميل لكم يجينا كنرخب እግዚአብሔር ካላይ ዕድል ስለዝሃበና ናምላኽ ኣዝየ የመስግኖ ማዓልቲ ኣብ መክብብ ምዕራፍ 7 ካብ ቁጥሪ 1 ክንጅምር ኢና እግዚአብሔር ይመስገን ካብ ጽቡቕ ሽታ ጽቡቕ ስም ይሓይሽ ካብ ማዓልቲ ሙላድካ ማዓልቲ ሞት ይበልጽ ይብል ንጉስ ሰለሞን እንታይ ኢሉ ካብ ጽቡቕ ሽታ እቲ ጽቡቕ ሽም ኣዝዩ ዝሓሸ ኢልዎ ደገና ከዓ ካብ ማዓልቲ ሙላድ ዕለልታን ይዘለዎ ግን ካብ ማዓልቲ ሙላሲ معلت بوتكا معلت موتكا يبلز إلوه سكي እግዚአብሔር ቃል خبارخلنا خنصلينا لعل እግዚአብሔር አቦና ደጊምና ነመስግነ ካለና ናይሎ ማዓልት ሰባት ስለዝገበርካና ክንደይ ንፈልጦም ዘይንፈልጦም ነዛ ማዓልት ኣኽረኽብዎ ሃደር ኢሎም ዘይረኸብዎ ካመሊኦም ኣለዉ ናግን ምሕረት ካበዚሕልና ጸጋ ካበዚሕልና ብህይወት ኣለና ሞ ተመስገን ብጥዕና ኣለና ሞ ተመስገን ብሩኽ ኣምላኽ ሕጅውን ንቓልካ ኣብ ማእከል ዓመታትን ኣብ ማእከል ዘበናትን ህያው ትገብር ኣምላኽ ኢኻሞ نقالك أسخات تجهلو أنا باريخا እግዚአብሔር أفي أبكر ميخا هابل اللهو تملئ أنت في سجن إسخاء خام مبروخ منفس كدوس زينا تركبه هوتنا تركبه أقلوتنا خا تركبه بخلو خا نخبرك خارد عنا نبرخت عذاب جبرك خاص حفي مو نبرخت جبرنا إلى تسألهو بشمكا بشم يسوس آمين بروخات سمعتي عبد حلفة شعت سمونات حواتي بستفل عليه عرستي كابزي كم نقول سلمون انتين مهار الزبل استفل عليه حسابات حزوم يوم قربوا قنيوم እግዚአብሔር ይባርኩም ንኡስ አርእስትና ገበሩ ብዙሕ ጽቡቕ ነገር አቅሪቦም ብዙሕ ነገር ከአተማሂርና ለና ጎይታ ይባረክ ጥቁንዕ መምሃሪና እዩ እቲ ጌጋ ዝፈጾመ ድማ መለበሚና እዩ ገይርዎ ዘሎ ማለት እግዚአብሔር ይመስገን ወለድና ከምስሉ ኸለውሲ መለበምን አይግበርካ መለበምካ አይخلاካ ይብሉ ስለዚህ መለበኩም ትከውን ከቢድዩ ግን ከም ሰባት ድማ መለበም ረኺብካ ስኻድማ ተማሂርካ ነትጌጋት ኸይት ዶግሞ ድማ ክትጋደል ይሕግዘካ ማለት እዩ ማሪኬ ንመእተው ዝኾነኒ ኣብ መጀመርታ ኣብ ካልኣይ ሳሙኤል ምዕራፍ 1 ክሳዕ 3 ኹም ድማ ካብ 12 ክሳዕ 17 ዘሎ ቁርብ ብዛዕባ ንጉስ ዳዊት ክዛረበ ንጉስ ዳዊት ንሙሉ እስራኤል ሲ ካብ ጽፍሒ ናብ ጽፍሒ ዝገዝእ ዝነበረ እሙን መራሒ እዩ ስለዚ ዘበኑ ሙሉ ከኣብ ውግእ ዝሕለፈ እዩ لذا حدا جزيجن እግዚአብሔር عرفت مسحابه انتايلو انا صاب صحد جزاء يزنبر زلخو تاوت املاح كن اب علبا اب دنكان يزنبر زلو ስለዚህ አረሲ ንታቦት አምላኽ ቤት ክሰር ሐልየ ኢሉ ካብልቡ ሐሊኑ ማለት እዩ ሽዑ ንነብይ ናታን ይነግሮሞ ነብይ ናታን ከአጽቡ ሐሳብ ትብል በሐዘሎ ግበሮ ኢሉ ይነግሮ ሽዑ ናታን ደቂሱ ኸሎ እግዚአብሔር ግን ይዛረቦ ናታን ወደይ ዳዊት እኮ ብዙሕ ውግእ ተዋጊ እዩ ብዙሕ ደም አፍሲስዩ ስለዚህ ብዙሕ ውግእን ብዙሕ ደምን ስለዘፍሰሰ ንሱ ንዓይ ቤት አይሰርሐለኒ ግን እቲ ካብኡ ዝወጽ ዘርኡ ትድሕሪዩ ዝነግስ እሱ ቤት ክሰርሐለይ ግን أنا دما نداوي تخون دما كسع زل عالم زخون كا كيدان كأتولي إلو كله تجزي أبير قبل بزلو ناتاني نقرمو مسيو خان ناتان كان داوي نقرم داوي بزباهي ولا جزي أبير مسكن فقاد جزي أبير يخوني لا فقاد أملاخ كرعم كلون ريو نحرجن سب كوينو زي بدل يلنمو أبونا نقص داوي بدل بديلو بجمري أزموت فتيم تحرك أميش خا أبتل رسم زماو خاني قتلت كعفتيم بس خا جزي أبير بزو حزينو بس خا እግዚአብሔር ብዙ ሕጉሂው እዚ ከም ልበይ ዝበልኮስ ከመይ ገይሩ ከምዛ ዓይነት ፍጻመታት ይፍጽም ኢሉ ይጎሞ ሽዑ ነቢናታን ካይሰደሉ ደስ ዝብል ልብ ዳዊት ኩላትና ከም ንፈልጦ እዚ ዝገበርካ ዝኻኢኻ ምስተባህለሉ ራዕይ ልብቅድሚ እግዚአብሔር ወዲቑ ኣነ በዲለ ኣነ ሓጢኣት ፈጺመ ምሕረት ግበረለይ ንዓይ ሞት ይግባኣኒ ኢሉ ቅድሚ ኣምላኽ ምስ ቀረበን ምስ ወደቐን እግዚአብሔር ከዓ ምሕረት ገይሩሉ ማለት እዩ ሕጂ ካብዚ ዝጅምር እቲ ኣገልግሎትና እግዚአብሔር ይመስገን ሙራስ مولاد وراس عرات زبليو مجمريا أبكال أيزينا معرف تشعته قصر عسرتن أب قدام أيزينا معرف إسران كلتن كابت شعتك سع عسر تزلو كان بوبا بشم يسوع كريستوس نهون أخا ودخ ولا دلكايو نسهود سبك خوونيو أبزوريو كابزولو كلهم سألاتو دما هدأت كوبا سمو سلامون كبهاليمو
بزبنو خا أب إسرائيل سلامن هدأتن كخونيو نسو نسمي بيت كسر حليو نسو وديك خانني أنا دما أبوك خانه زفان منغستو خا أبلع إسرائيل نزل عالم كسنا علو إلو جزي أبير أملاخ نداويت قدم سلامون مولارو تزاريبو مالتيو سلازي جزي أبير كردو بس يبا حزن تاني خوينا نوح زبالة جزية دحر مصنحة شعو نقص داويت مسيو كتسأنا عيلو نبات سيبا 5 مسأمو أبقى كم زعتومو شعو جزي أبير كدبسها سلاز دليل دماني كلا أي ولد كم زهبا شعو كلا أي ولد مسهبا دما كم تيجزي أبير أقدمو تزاري بوزن برن سلامون انتايلو سلام داويت سلامون يخون شمو إلو خا أبو سلامون إلو خسم يخلو إنا نري سلامون مالت سلام زملو ويدما سلاماوي مالتيو زي أبير مسكن شعق النبي ناتاني مسمو إزي بجزي أبير استفتوائيو إزي بجزي أبير استفقرائيو سلازي يديو ديانا أملاخي لسي يدي ديا أبلو اللوخو إلو دما كال إشمكا كم زهبو إنا نري سلازي سلامون بجزي أبير زحاريو هدو إسب أبزبانو دما هدآت كم زنبرينا أبزن الرئة مالتيو إجي كابز سنتاينا نمهار إلنا قرب نتعد آخر نمهار كراتو خينا دما داويد أزيو زناد حقنا 5 نبرينا نريو زناد أبقى مجزي أبير سي مجزي أبير زفتوا لبس لازنبرو صبغ حقنا نيروا نعملك حقوس حررتا نيروا سمعت نيروا مجزي أبير مسكن سلازي زخوني يخون يعبين أس بزي قدس نقبرو حقنا مجزي أبير يعزوبيو مجزي أبير يتموتيو داويد كزارب كله سي نحق إسخا وشت إخا تدالي أموني بحبو أتباب مهارني يبلون إغزيابير سلازي أوش صناع إغزيابير أملاخنا حقنا زريون زتمتون لازم نخبريلنا بزخون يخون يعبين أسكن قبريلنا نبقاسو اللي خلو تدع حقنا تصبو كينو بزي إغزيابير دس يبلو بزي إغزيابير يحقوس تخونا قل من البات نسمنا مسعوعي وإذا آخا نخبرنا ويوين كن الرأيلو كن النعدلو كو دما نتقمنا إلنا نقبرو نقر انت دعا اللي خينو دماني إزي نأملخ سلا زحزنو إزي نأملخ سلا زوجيو أزينا كنفتشو كم زقبعنا أبزي حساب كبدل لما لا تجزي أبير المسكن سب كل جزء كم بدال أي عارفني مو سب كل جزء كم بدال أي عارفني مو كم نايداوت لبي قويتاي حتاكو أبكن ميخا بدلكو إلنا أبكن أملاخ كن قرب كلنا جزء أبير دم كل جزء بمحرة تملأ أملاخ كم زخاني بيقريتها تملأ أملاخ كم زخاني دم أبزي كن رئن خال سلازي كابين كابخاتكم انتاي تدل ترعيلنا مؤمن زي أبير حرر زبلات أما خام نفسه كفسب عبي يخون يشتو أقلقالي يخون زي تقلقالي كمنت راح يجزي أبير زداليو بديل كلا و أبكن ما أملاخ بديله أبكن ميخ حوي بديله أبكن ميخ حبتي بديله كنبل كلنا إزي نقول نجر يسفلنا ويكع يتعملنا مالتو جزي أبير مسكن لذي نحن كل ما عتبكن ما أملاخ كنقرب كلنا قال أملاخ أنت أيسي قبل زخول عيسلطوني تزنا زلزلو موز حد جوجن محرتي ركب لذي مخوال قبل أيتكمني بكن مجزي أبير أملاخ مش فان نجر أبكن مجزي أبير أيتكمني كل ما عتقن تنازيزنا محرت رخيبنا شو تأميننا نبغي تخنقرب كم زقبعنا تسأل سيدخا قويتا كم بعد سلمون كم بعد إرمياسن جنا أما حتى أنا دوم كي تهانسو خلو أما حتى أنا دوم كي تفترو خلو زفلتهم زمدبهم نعقل له تكا زحاريهم سبات نعناون نفسه كفنا كم زعينة حريتي زلنا كم زعينة أوعيتي زلنا نحنا توليدو بلي عساتيو تمرعيو وليدو ميتو نزي كنا نتسوعنا نتحارينا زي أبير نفسه كفنا علامة له وقدام له جن قويتا أبي وتي تاي علامة خا قويتا أنتايو دلايكا إلنا نأملاح كن حطو خلنا زي أبير كأمسنا تسألنا المسائر عينا تنقبر قبعنا باتي تزاربنا بقدما بتتحنس أسألنا حنسوس على ما دما دس ندابلنا خا كنوجو عزن كونجوين كا يقبعنا خبل فتو مالتيو تخيل أي نقص داويد نودو تزاربوا مالتيو حبابو نصور زخانة مخرن مريحتن لبواني نقص سلمون تقبلوا مالتيو زي أبير سلز فتو زي أبير سلز فقرة بأبو جيرو بتولادي يجرو مخري كبخلو نريو ما عدا خبلو كبخلو مريحيت كبخلو لا بواخا كبخلو نري لازم اسكي تلابو ان مريحيتون كننببو إنا أبتاح زي هذا مصحف أبكال أب قدامي زينا عرف إسران كلتن كب 10 حرك 7 10 3 خم باي انتي تبل حجي أتاودي إجزي أبير مسخا يخون
يقنعلكون كم تنسو بزعبها التزاربو دما بيت እግዚአብሔር አምላክካ ስራሕ ሓንትስ ኩሉ ሓንትስ ኮታ እግዚአብሔር አእምሮን ምስተውዓልን ይሃብካ ንሕጊ አምላክ ንሕጊ እግዚአብሔር አምላክካ ክትሕልወስ ንሱ ኣብ ልዕሊ እስራኤል የግዝእካ ሽዑ እቲ እግዚአብሔር ንሙሴ ዝኣዘዞ ብዛዕባ እስራኤል ሕጋጋትን ፍርድታትን ክትገብር እንተ ተጠንቀቅካ ክቐንዓካ እዩ ጽናዕ ትባዕ ኣይትፍራህ ኣይትሸበርካ ኢሉ እግዚአብሔር አምላክ ንባሪኡ ብዳዊት ገይሩ ክዛረቡ ከሎ ንርኢ ማለት እዩ ስለዚህ እተን ሓሳባት ጥርንፍ ኣቢለ ከጠቃለን ተዳኣ ኮይነ መጀመርታ ጥበብ ንእግዚአብሔር ምፍራሕ ሞዝ ወደይ ኢልዎ ንጎይታ ብምሉእ ልብኻ ተዳኣ ፈሪሕካዮ ብምሉእ ልብኻ ተዳኣ ተኣዚዝካዮ እንትኾኑ ምስተውዓልን ጥበብን ክትረክብ ኢኻ ኢልዎ እግዚአብሔር ይመስገን እታ ካልእትኻ ንሕጊ ኣምላኽካ ካብ ኣፍካ ኣይትፍለዮ ሕጊ እግዚአብሔር ንቃልካ ንግርኻ መብራህቲ ንመገድኻ ብርሃን ስለ ዝኾነ ነዚ ቃልዚ ካብ ኣፍካ ኣይትፍለዮ ኣይተልግሶ ካብ ጥቓኻ ኢልዎ ንዑ ኣንብቦ ኢልዎ ንዑ ኣስተንትኖ ኢልዎ ከምቲ ከብቲ ቀትሪ ሳዕሪ ብልዑ ዒሎም ምሸትክ ምስ ዓረፉ ነቲ ሳዕሪ ደኳማስ ዕዎ ዝሕይኽዎ ከምኡ ድማ ልክዕ ነቲ ቃል እግዚአብሔር ኣምላኽ ኣኳማስ ዓዮ ይብሎ ኣብታ ሳልሰይትኻ ነቲ ቃል እውን ተጠንቂቕካ ኣብ ሂወትካ ተለማመዶ ኣተግብሮ ብዙሕ ቃል ክፍለጥ ይኽእል እዩ ብዙሕ ነገር እምሮኻ ክመልእ ይኽእል እዩ በቲ ቃል እንድሕር ዘይነበርካሉ እንድሕር ዘይተመላለስካሉ እንድሕር ዘይተጠቐምካሉ ግን እንታይ ረብሓ ኣለዎ ስለዚ ተጠቐመሉ ነቲ ቃል ይብሎ ኣሎ ኣብታ ራብዒቲ ድማ እቲ ፅሑፍ ከተንብቦ ከለኻ እቲ ፅቡቕ ኣሎ እቲ ዘይፅቡቕካ ኣብኡ ኣሎ ሰባት ዘተግበርዎ ዘበላሽዎ ስለዚ ኢልዎ ነቲ ክፉእ ዝኾነ ነቲ ዘይጠቕመካ ነቲ ናብ ሓጢያት ዘውድቐካ ነቲ ካብ እግዚአብሔር ዘርሐቐካ ድማኒ እንታይ ግበሮ ኢልዎ ክርሕቕካ ክፅየፎ ካነጊርዎ ተፀየፎ ተጠንቀቕ ተፀየፎ እንተዳ ዘይተፀየፍካዮን ዘይረሓቕካሉን ግና ፍርዲ ድማ ኣሎ መከራ ድማ ኣሎ ስቃይ ድማ ኣሎ ኢሉኻ ከረድኦ ከሎ ንርኢ ኣብታ ሻድሸይቲ ከዓኒ ኣብታ ሓምሸይቲ ከዓ ከምቲ ቃል ተላኣት ነይርካን ተመላሊስካንሲ ቀንዓካን ክሰልጠካን ኢኻ ኢልዎ እግዚአብሔር ይመስገን ሽዑ መወዳእታ ከዓ እታ ተስፋ ብዙሕ ግዜ ዝፅበያ ዝነበረ ዳዊት ከዓ እንታይ ኢልዎ ከዓ እታ ቤት እግዚአብሔር ከዓ ህነፃ ስርሓያ ኢሉኻ ክላብዎ ከሎ ኢና ንርኢ እግዚአብሔር ይመስገን ግን ኣንዓና ኣብዚ ኮን እንታይ ተርፈልና ይኸውን ተዳኢልና ኣምላኽ ይመስገን ነቶም ፈፂሞም ልቦም ናባይ ፅጋዕ ምንቲ ከፅንዖምሲ ያዕንተይ ናብ ዘላ ምድሪአን ዝዘራ ይብል እግዚአብሔር ምእንቲ እንታይ ክገብር ከፅንዖም ያዕንተይ ናብ ዘላ ዝኾነ ይኹን ስጉምቲ ክንስጉም ከለና ያዕንቲ እግዚአብሔር ይሪአና ያዕንቲ እግዚአብሔር ይጥምታና ያዕንቲ እግዚአብሔር ከዓ ይዕዘባና ስለዚ ከምዞ ምዃኑ ፈሊጥና ኩሉ ግዜ ስጉምትና ኣብ ቅድሚ እግዚአብሔር ኣምላኽ ክጥንቀቕ ከም ዝግብኦ ኣብዚኣ ከመሃር ደለ ማለት እዩ ንቃል እውን ለይትን መዓልትን ከነስትንትኖ ምስትንታን ጥራሕ ዘይኮነ ድማ ክንነብረሉ ኣብኡ ክንመላለስ ምክንያቱ ኣብቲ ቃል ክንነብር ከለና ሽዑ ሂወት ክበና ዝኽእል ኣብቲ ቃል ክንነብር ከለና ሽዑ በረኸት ካብ ሂወትና ክውሕዝ ዝኽእል ሽዑ ፀጋታት ክውሕዘልና ዝኽእል ሽዑ ፍሬና ክበዝሕ ዝኽእል ስለዚ ነቲ ቃል ድማ ክንነብረሉ ይግባአና ያዕቆብ ክዛረብ ከለውን ገበርቲ ቃል ኩኑ ሰማዕቲ ጥራይ እንዳኾንኩም ርእስኩም ኣይትጠብሩ እዩ ዝብለና ስለዚ ገበርቲ ቃል ክንከውን ድማ እግዚአብሔር ሕንፁዝ ቃል ከዓ ይነግረና ማለት እዩ እግዚአብሔር ይመስገን ነቲ ካብ ፍቃዱ ዘርሕቐና ዘበሎ ኩሉ ድማ ክንሃድመሉ እግዚአብሔር ይመስገን ክንርሕቀሉ ኣብዚ ቃል እግዚአብሔር ኣብነትና ዝኾኑ ብዙሓት ኣለውና ዮሴፍሲ ሃዲሙ እዩ ዝብሎ ቃል እግዚአብሔር ኣምላኽ ዳንኤል ድማ ብልቡ ሓሊኑ ኖ እዛ ኣና ኣይገብሮን ኢሉ ከዓ ሓሊኑ ስለዚ ወይ ክንሕልን ኣለና ወይ ድማ ክንሃድም ኣለና ካብቲ ኣምላኽ ዘርሕቐና ተዘይኮነ ግን ደሓን ኢልና እንዳመሳመስና ክንነብር ተደኣደሊና ግን ኣብኡ ድማ እንታይ ክኾን ማለት እዩ ውድቀት ኣሎ ስለዚ ውድቀት ከይመፅእ ከሎ ተጠንቂቕና ክንጓዓዝ ከም ዝግባአና ድማ ኣብዚ ክንርኢ ይደሊ ማለት እዩ ብሓቂ ኣብቲ ቃል ምልላይ ተዳርኺብና ኣብቲ ቃል ድማ ምፅናዕ ተዳርኺብና ብሓቂ ንጎይታ ከነስምሩ ከዓ ተዳኣ ተዓጢቕና ተሲኢና እግዚአብሔር ይመስገን ፃውዒትና ብፅቡቕ ከም ጳውሎስ ክንዛዝም ንኽእል ኢና ፃውዒትናስ ብፅቡቕ ከም ጳውሎስ ክንዛዝም ንኽእል ኢና ደስ ዝብለኒ ናይ ጳውሎስ ሂወት እንታይ ኢሉ መስለኩም ፅቡቕ ገድሊ ተጋዲለ ኢሉ እቲ ጉያ ይወዲአ ኢሉ እቲ እምነተይ ከዓ ሓልየ ኢሉ እግዚአብሔር ይመስገን ስለዚ ጎይታ እቲ ጻድቕ ፈራድስኒ ንዓይ ኣኽሊል ጽድቂ ኣቐሚጡለይ ኣሎ ወይ ከዓ ንዑ ክቕበል ኢሉ እዚ ግን ንዓይ ጥራይ ዘይኮነስ ነቶም ኩሎም ምግሃዱ ዘፍቅሩን ኮላይ እሞኒ ይብል ስለዚ ንሕና ድማ እዚ ኢና ክንብል ንኽእል ተዳ ብሓቂ ብዓወት ዛዚምና ብዓወት ወይና ብዓወት ፂዕርና ደኺምና ኣብታ ናይ መወዳእታ እዚኣ ክንብል ንኽእል ማለት እዩ ፅቡቕ ገድሊ ተጋዲለ እቲ ጉያ ይወዲአ እምነተይ ከዓ ሓልየ ክንብል ንኽእል ኢና
ስለዚህ ትጎይታ ዘዳልወልና ዝኾነ ይኹን ነገርካ ክንቅበል ልብና ተዳለወ ይኸውን ማለት እግዚአብሔር ይመስገን እዚ ግና እቶም ምግሃዱ ዘፍቅሩ ሁላቶም መንበር ንዓይ ጥራይ አይኮነን ኢሉ ዳዊት ሰለሞን ጳውሎስ ስለዚህ ንዓኡ ጥራይ ከም ዘይኮነ ድማ ይነጽረሉ ወይ ከዓ የርእየና ማለት እዩ ኣብቲ ሳልሳይ ክንርኢ ከለና እግዚአብሔር ንሰለሞን ክልተ ግዜ ተገሊጹሉ ማዓስ ተገሊጹሉ እንድሕሪልና ኣብቲ ቀዳማይ እግዚአብሔር ናብ ንግስነት መሰደይቦ ሹዓብ ጊዖን ደይቦ ሹዓብ ብዙሓት እንስሳታት አምጪብ ቅድሚ እግዚአብሔር አምላኽ መስዋዕት አቅሪቡ መስዋዕት ምስጋና መስዋዕት እልልታ መስዋዕት ውዳሴ ምስ አቅረበ ሹዕ እግዚአብሔር ደስ ይልዎ ድሕራይ ለይቲ ብሕልሚ ተዛሪቡ ከዛረቡ ከለኻ እንታይ ኢልዎ ሰለሞን ወደይ እንታይ ክገብረልካ ኢኻ ትደሊ ኢልዎ ዝሕጉስ ኣይኮነን ሎም እግዚአብሔር ንዓይ ንዓኺ ንዓኻትኩም ንኹላትና ወደይ ጓሊ እንታይ ክገብረልካ ትደሊ ኢሉ እንተዝሓተናስ መልሰይን መልስኹም እንኮን እንታይ ምኾነ ደስ ዝብል ህይወት ናይ ሰለሞን ግን ብጣዕሚ የተሓጒሰ እንታይ ኢልዎን እግዚአብሔር ክምልሰሉ ከሎ ኣነሲ እዚ ህዝቢ ከም ሕፃ ባሕሪ ዝበዝሕ እዩ ስለዚህ ነዚ ህዝቢ እዚ ድማኒ ኣነ ክመርሖ ኣይክእልን እግዚአብሔር ዓቕመይ ትሪኦ ኣለኻ ንእሽተይ ልምሉም የትሪአኒ ኣለኻ ስለዚህ ነዚ ህዝቢ እዚ ክመርሖ ብቑኑዕ ከዓ ክፈርዶ እንድሕዳ ኮይነ ግን ኢልዎን እግዚአብሔር ኣምላኽ ጥበበኛን ኣስተውዓልን ልቢ ሃበኒ ኢልዎ እግዚአብሔር ብጣዕሚ ተገሪሙ ከም መንእሰይሲ ኣነ በቃ ጸላእተይ ኣቢለይ ክግዝኡኒ ደልየ ኣለኹ ሃብቲ ደልየ ኣለኹ ብሩር ደልየ ኣለኹ ወርቂ ደልየ ኣለኹ እዝንትን ደልየ ኣለኹ ኢሉ ሽመት ደልየ ኣለኹ ስልጣን ደልየ ኣለኹ ስም ደልየ ኣለኹ ኢሉ ብዙሕ ነገር ክጽውዕ ምኽኣለ ነይሩ ግን እዛ ኣይጸውዕን ንኣምላኽ እንታይ ኢልዎ ኣነ ነዚ ህዝቢ ናትካ ህዝቢ ናተይ ህዝቢ ይኮነን ነዚ ህዝብኻ ብፅቡቅ ገይረ ክመርሖ ተደኣ ኮይነ ጥበብ ሃበኒ ምስትውዓል ሃበኒ ኢልዎ በዚ ድማ እግዚአብሔር ደስ ኢልዎኻ ነቲ ዘደለዮኻ ካብቲ ተጸብየ ንላዕሊ ኸኣኒ እግዚአብሔር ሂብዎ ወይ ከዓ መሊእሉ ከም ሰለሞን ዝበለ ኻ ኢሉ ቃል ኣምላኽ ከም ሰለሞን ዝበለ ቅድሚ ኮነ ድሕሪኡ ዘይነገሰ ዘይነበረ ኢሉ ኻ እግዚአብሔር ብኽብሪ ኩሉ ኻ ከም ዝሸለሞ ኢና ንርኢ ማለት እዩ ስለዚህ መዛግብቲ ሂብዎ ጥበብ ሂብዎ ክብረት ሂብዎ ሞገስ ሂብዎ ጸላእቱ ሂብዎ ኩሉ ነገር ዓቢዱ ኣረኪብ ሂብዎ እዩ ኣብቲ ካልኣይ ግዜ ድማ እግዚአብሔር ከመይ ገይሩ ተገሊጹሉ እንድሕር ኢልና ድማ እቲ ሃረር ዝብሎ ዝነበረ ዳዊት እቲ ዳዊት ዝጾምኦ ዝነበረ ምስ ፈጸሞ ነቲ ቤት እግዚአብሔር ካብ ብዘደንቕ ከዓ ምስ ሰርሖ ምስ ፈጸሞ 7 ዓመት ይወሲድሉ ቤት እግዚአብሔርን ቤቱን ሃንጹ ምስ ወደአ ሽዑ በቃ ብጣዕሚ ዝገርመኩም ነቲ መናድቕስ ብወርቂ ይለቢጥዎ ዘገርም እዩ ሳብ ሕጂ ከምቲ ቤተ መቅደስ ተሰርሐ የለን እዚ ኩሉ ገይሩ ድማ እግዚአብሔር እቲ ዝበልካ ንበል ገይረ ኣለኹ ኢሉ ናብ እግዚአብሔር መጽኡ ከዓ መስዋዕት ይቐርብ ከዓ መጽኡ ሽዑን ደጊሙ እግዚአብሔር ኣምላኽ ተገሊጸሉ ሽዑ ንሰለሞን ክዛረቦ ኾል ኣብዚ ግን ምኽሪ ንዑን ህዝቡን ዝኸውን ይኽቦ ቀሪቦ ማለት እዩ ሽዑ ቀዳማይ ኢሉ ስርዓት ጸሎት ይሰሪዕ ኣሎ በዚ መገድዝ ጌርኩም ጸልዩ ኢሉ ስርዓት ጸሎት ምሂርዎም ማለት እዩ እታ ካልአይትኻ ከም ፍቓዱ ገጹ ተደለዩ ጸሎቶም ከም ዝምልሰሎም ከዓ ኪዳን ኣትሎም ቃል ኣምላኽ እንታይ ይብል እቲ ብስመይ ተሰሚ ህዝበይ ትሕት እንተበለ ገጸይ እንተደለየ ካብ ክፉእ መገድው እንተተመለሰ ሽዑ ኣነ ካብ ሰማይ ክሰምዕ ኢሉ ካብ ሰማይ ይሰምዕ እግዚአብሔር ኣምላኽ ጸሎቶ ኃጢአቶም ይቕረኽብለሎም እዩ በደሎም ይቕረኽብለሎም እዩ ምድሮም ክፍውሰሎም እዩ እንዳበለ ሓደ ክልተ እንዳበለ ይዝርዝሮ እግዚአብሔር መዓስ ግን እዚ መጀመርያ ኣብቲ ፍቓድ ኣምላኽ ምስኣተኻ ኣብቲ ሓሳብ ኣምላኽ ምስኣተኻ እዚኣ ካልአይቲ መምርሒ ስለዚ ኪዳን ይኣትሉ እቲ ኣሳልሰይቲ ድማ ካብቲ ቁኑዕ መገዲ ተዳወፂኢኩም ካብቲ ቁኑዕ ምርሒት ተዳወፂኢኩም ግን መግደር ኣሎ ስቃይ ኣሎ ስደት ኣሎ እንደገና ምርኮኽ ኣሎ ኢሉ እግዚአብሔር ኣምላኽ ከዓ ንጹር ዝኾነ ሰለስተ ዓበይቲ መምርሒ ሂቦ ተኻልኣይ ክግለጸሉ ከሎ ኣብዚ ጎይታ እንታይ ክገብረልካ ለምነን ክብሎ ከሎ ንሰሎሞንሲ ፍርዲ መታን ከየቐንን ኢልዎ ዝሕጉስ ኣይኮነን እዚ ፍርዲ መታን ከየቐንን ብትሕትና ንህዝብኻ መታን ክመርሕሲ ጥበብን ምስትውዓልን ሃበኒ ኢልዎ ብጽድቅን ብሓቅን ንህዝቢ ኣምላኽ ምምራሕ ኢድ ኣምላኽ ምሳኻ ተዘየላሲ ከተገልግል ኣይትኽእልን ኢኻ ከም ድላይካ ክትመርሕ ይከኣል እዩ ብስጋኻ ክትመርሕ ይከኣል እዩ ብኽእለትካ ብጥበብካ ክትመርሕ ይከኣል እዩ ግን ብሓቂ ብጽድቅን ብፍርድን ኣብ ቅድሚ እግዚአብሔር ኣምላኽ ከተገልግል ተደኣ ኮንካ ኢድ ኣምላኽ ምሳኻ ክትከውን ኣላ ምሕረት ኣምላኽ ምሳኻ ክትከውን ኣላ ሕያውነት ኣምላኽ ምሳኻ ክትከውን ኣላ ነዚኣ እዩ ድማኒ ሰለሞን ደልዩ ወይታ ሰለሞን ጥበብ ሃበኒ ኢሉ ሃረር ንበላ ምስ በላ ንጥበብ እግዚአብሔር ኣዝዩ ተሓጒሱ እግዚአብሔር ኣዝዩ ደስ ኢልዎ ስለዚ ኣብዚ ድማ በረኸት ወሲኹሉ ንዓና ከም መራሕቲ ሃገር
كم مرحت أبيات كرسانات أبز خونه بوتا كم مرحت استفل عليه من يسترتها كم بدما كم مرحتي تكالات كم مرحتي بيتسب كم مرحت جوجلتات أرخم بقلنا أبقى مجزي أبيرسي أبقى مجزي أبيرسي بفرحاتن بس أتكن كنسقم هتدخل زخل كام مرحت مخرن كنقبل أبيت أب هيوتنا دما تزل على بوتا خيب جزي أبير أملاك كنفكر كنكلالنا مالك إذا مسن جبرت رحيو إذا سلامون تقنات أو فخن تقنات أف نخال إذا سلامون تخللو خن كلل نخال جزي أبير مسكن بجزي أبير تأمينا قبل بونا نخ قيت تسجعنا جزي أبير مسكن كنسقم كلنا ما قدنا يقنع حسامنا دما عفت سامي يبز حلنا جزي أبير مسكن إتي كلا أي مجلسي جزي أبير نسلامون تجلس قالوا خريو خلوا خدمة نعون نهزبون زخون جزي أبير مرحيتي بوا مخريه بوا معدائه بوا بز ما قدز خدكرو كم زياركم كتصلي يلو جزي أبير أملاح مهيبوا دحدا بو زي كاتكم كن ما تنقطع إلو خاخبهم كلنا نري الذي أرزل لنا أنت لنا قصنا بملعل كم تفعلون حسابون غيرنا أنت حدا تسألينا جزي أبير مسكن جزي أبير زنبلي بلنا صلوتنا خايسة معنا أبقى دهنس حموش 14 سي كم تفعلوا غيرنا أنت لما نايو يسمعنا يو تابو زلنا تبعت كازيلو كم تفعلوا لذي جزي أبير كم فعلوا غيرنا قصو خندلي كم فعلوا غيرنا خنسألي كم فعلوا قصنا دمانا بخنقرب يدلينا أبي إرمياس 19 10 توكلتن 10 تو 3 سنون كتصوع نمسكم دماك الدليوني سمعكم بملو لبهم تدليكم نسكر كبالكم يا دماي بالجزي أبير مسكن لذي كابت فقاد أملاح معلاو قد انتهي زلو وسعبين قال أملاح أنا تصيروا تزاريبون نالو معلش كاب فقاد أملاح كينا علو عزينا خنتن كأي قبالنا رابعي نقول سلومن حق أنيا فرادن مرحن مهزنين يرو أب قدامي نقص معرف 4 كابت شعتك 34 أبزلو صحفات جزي بلدين خم ببومبر بتعم زقرمي نقول سلامون كابس أفنا أنت عينت جزءات كم زنبرو أنت عينت أقلوتات كم زجبري أنت عينت مزوزات كم زمهازي أبكر متهم نجسات كم عينت موجس كم زنبري لعلو كلهم دم خم عينت لبونا خم زنبري نانري مزخول دم جزية خاني رو بتعم زجر ماكم بتعم الزجر مكا إز 7 سنين أنت يبلو قال أملاح 3 أبجم بحري كاب زلو حصة لبي نيرو سفح لبي نيرو لذي 3 شحذ أكل مثال يصحفوا شحن عموش سميتن أكل مزامور زميرو بزعبا انسساتات بزعبا لممتا بزعبا أعواف بزعبا تفل علي نقار بزعبا تفل علي مهزتات دما جزيا نيرو أزي زقرمك أزي باري أملاخ زسني إتي زنبرو هابت خجم كلوسي ناي مصحف قدس لقاوم تخزارب خلو لعلي كل تريليون زاكل بزناي لو دولار كم زن كلو زاكل ناي يقول له هابت دما نيرو بس 5 እግዚአብሔር አምላክ አጎናጽፉ ወኔሩ እዚ 5 ተጎናጸፈ ንጉስ ድማ አብ ቀድም እግዚአብሔር ቃ ትሕቲሉ ግዛ ከሎ ንሪዮ በመጀመሪያ መንግስቱ አብ ቀድም እግዚአብሔር ቃ ትሕቲሉ ግዛ ከሎ ንሪዮ ስለዚህ አዝዩ ምስጉንን ንወድን መርሒ ነይሩ ብሕልፊ ኣብትና ይፍርድ ክንሪዮ ከለና ኣብቲ ቀዳማይ ነገስ ምዕራፍ 3 እተን ክልተ አንስት ተባዳዲልን ምስ መጻ ብጣዕሚ ዘገርም ነታ ተበዳሊት ከመይ ገይሩ ፍትሕ ከም ዘውጻላ አቡ ብንጽር ተጻሒፉሎ لذي تعتبدالي فتح مصر خبت تهزبي كله تهزبي فرد مفرد تبع أملاح أبو كم زلوا بمستوعن تدنقون تحجسوني بل لذي صبوا فردي صبوا قد عنا زلوا نقدر تجبر كلها حزب أملاح يحجس أملاح مسوق 5 زلوا دما يردوا زيادة المسكن اسكي كابزين أنا انتهي ترفلنا ترايلنا أبعلم هجراتن أهجراتن أبيات كريستياناتن حبرته 7 بيته 7 فتوتن بحلفخا أب زمننا خنريو خلنا فردن فتحن سي خميلوا فردن فتحن سي عزين كنينا أبزلوا الوانينا بس حنا زلنا ذيك خون كلها عجب زبل شو ما قل لديو عبي زبلة عديدا ويمن سيدو عجب زبل يلن بتعم زحزن زيو بتكان رأسي طعمن ناكال انت قدسني لك بزعبا رأس خاطر كتحسب بزعبا رأس خاطر كتقدس زلنا يوزبني ولا حدا بزعبا بصعي تزقدسن زحلن يلن سكين هيوتنا نرأيها بروخاتي سكين بيتنا نرأيها بروخاتي سكين أقلوتنا نتأمتها كمون كله توهبنا حلفنتات أمتى يكون تاسلو
كم يجيرنا إن نمر حدلنا نتوهبنا اسكي كبابينا نفتش استمري حنتنا نمزن كم يالله أزي نعهاتكم قد فهم على تجزيابير مسكن أملاخ أبتين أملاخ زدل لبزل لو سبقن تجزيابير مسكن شو فردن فتحني زدل سلا فردن فتحني زغون قانقو زربو سلازي قانقو عين قانقو أخو من لومي كم يالله سلا فردي سلا فتحدو نزارب ويكان ما قوت نقوله ويسي سلا رسنا طحينا نطابق زلنا أبزلاويان معرف عساتو شعت قصر عسات حموشتي فرد أي تعمصو يبلقال تجزيابير أملاخ ندخا رؤسوري خا قصوري خاسن أي تعمصو يعني أي تدالوه نتي سلطان دما قصوري خا أي تخبرو نبص أي كاجن بقن عنا فرد يبلقال تجزيابير أبزلنا تلنا نبص أينا بقن عنا خنفرد إزي فقاد تجزيابير عم خبز جرومني حدا نجسات يوسفات أبتمرف عساتو شعاتي كالأي زينا قصري شخن ريو خلاناسي نتون فرد تخسدهم كله بتعم زجرم نجرجرو انتهي اليوم نتون فردتي اتفردنا إجزابير سلز بتجبروا زبالة تتنقعوا السؤال ما أكلكم يزلوا اليوم لازم خوني يخون كن جابر كلناسي إجزابير أما أكلنا كم زلوا كن عزبن كن فلتني جبعنا نسو أملاخ سماي كل يري كل عزب كل يتمت كل خاي قامت لازم اتيا حمشيتي دما بزعبا سلمون كن الزارب سر أخوينا اتي وداجي تبهلوا طبابنيا نقصي بعشنت مقدو قارص كله ويكا بعشنت مقدو سني كغير كله إنا نريو بحق زحزني كم زعم سلا وراجك تبهال ثاني حكا نجارو خلنا كبالاشو خلو نجارو جن كبالاشو خلو عزيز حزني نقول سلامن طباب حبتي هو بنت نسبز حلوسي حسب لبو مسلات قالو بزحات كاني كخبروا خنقسوا مصوا انت اش ما خبوا مس جمروا قص برخت كا خمصول مس جمروا اب كندي زخل زغبركو املاخ ابويو زخل زهابنكو املاخ ابويو تزغبو خبري تزغبو املخو تزغبو سجدت كم صالو اب كندي زغبو لبو كعبه جميرو مالتو زد ما خلو كندي ناب كبرنا املاخ زمصالو نعشنت قيروا استو على سبك غاغ خلو ازيو خبيدي برخاتي كاب قنع مقد زو صوم خنياتات انتايو تدايلنا اب قدامي نغس معرف 11 كاب قصر حدك ساعة 4 زلو بشم يسوس كم بوي نقول سلامون بزي قال فرعون ما بزحات قانوت أنستي مأباويانن عمناويانن إدماويانن سرناويانن حيتاويانن فتوي يبلنا كابتم إجزابير ندك إسرائيل بزعبهم نقول بزعبهم نساتهم نلبخهم برجس ناب أمالختهم كزنبلوا أيامهم ناباتهم أي تخيد نساتهم كأبحاتكم أي مسؤول زبالهم هزبتات سلامون بفقري مساعتن هتعبقه شو عتميتي نقستات شدش سميت خاني بسلس سميت خان استوسن جبره تن عنسخا لبو عزم بلو كون دما اب جزي ارغانو سلامون تن عنستي دد حري خالوت امالختي عزم بلو ስለዚህ ናብቶም አማልክቶም ከም ዝኸይድ ገረንኦ ማለት እዩ ናብቶም አማልክቱ ከም ዝሰግድ ገረንኦ ማለት እዩ ስለዚህ ቀዳማይ ሽግሩ እንታይ ነው ዳዊት ተሪአልና አንስት ብዝሑ አንስት ጓኖት አንስት የነረን ስለዚህ ኻት ሐቀኛ መገድ ወጽዩ ናምላኽ አግሂወን አምላኽ ሐዚንወን አምላኽ በዲልዎ ዲያብሎስ ኩሉ ማዓልቲ መገድ ለዎ እንዲ ከመይ ገይሩ ከም ዝሐባብለካ ረእዮ እንደዚ እግዚአብሔር ይብካደሎ ረእዮ እንደዚ ኩሉ ጽቡቕ ክርኢ ገይርዎ እዚ ግን ክንዲና በአምላኽ ዝቀርቦ ናብ ጥዕበት ወስድዎ ስለዚህ እዚኦም ጎራብት ተኻዘለው ምናልባት ከይላዓሉኻ ምናልባት ከይዋጉኻ ብሳቶም ግዳ ሕምነት ዘይትገብር ዝብል ብመርዚ ተጠቕለለ መዓር እዩ ኣኾሊስዎ ዳዊት ሰሎሞን ከዓ ክሓስብ ኣይከኣለን ዋ ኢሉ ነዚ ክቕበል ከሎ ሽዑ ድማ ናምንታይ ከም ደውድቆ ኢና ንርኢ ናምንታይ ከም ዝለወጦ ኢና ንርኢ ስለዚ ኣብዚ ሽግር ክመጽእ ከሎ ንሪኦ ሰሎሞን ኣብዚ መከራ ክወርዶ ከሎ ንሪኦ ሰሎሞን ስለዚህ ኣብ ዘዳግም 17 ዘሎ ሕጊ ኣምላኽ ክንርኢ ከለና ድማኒ ንጉስ ልቡ ከይሰድ አንስቲ ኣይብዝሕ ዝብል ቃል እግዚአብሔር አንስቲ ኣይብዝሕ ስለዚህ ነዚ ቃል ዝረስዕዎ ሰሎሞን ነዚ ቃል ዝጥሒስዎ ሰሎሞን አንስቲ ብዝሑ በዚ ድማ እግዚአብሔር ከም ዝውህ ገይርዎ ኣብ ዘጸአት 34 ካብ 14 ክሳብ 16 ዘሎ ክንሪኦ ከለና እውን እግዚአብሔር ዝኣዘዞም ትእዛዝ ነይሩ ንደቅኻ ምዞም ጎረባብትኻ ዘለው ከይተዋስቦም ብዛቶም ከይተዋስቦም ተራጓሲብካይም ተናንስቶም ናብ ጣዖታተን ክስዕብኦም ናብ ጣዖታቶም ክወስድዎም ከምንዙሪኦም በዚ ድማ ንዓይ ከጉሂንዮም ኢሉ
እግዚአብሔር ብዙሕ ትእዛዝዩ እንደቆ ሂብዎም ነይሩ ተኾነ ግን ዳዊት ነዚ ኩሉ ሰሎሞን ነዚ ኩሉ ዝጥሒሱ ነዚ ኩሉ ዘሊሉ ምስተን ጓኖት ኣንስቲ ሕምነት ስለ ዝገበረ ንኣምላኽ ኣሕዚንዎ ንኣምላኽ ከዓ ኣጉሂዎ ካብቲ ትእዛዝ ኣቦ ዓልዩ ንጉስ ሰሎሞን ዓይንቲ ኣግፊሑ ዓይንቲ ስለ ዘግፍሐ ድማ ካብቲ ምስተን ኣንስቲ ሕምነት ስለ ዝገበረ ፍጹም ካብ ፍቓድ እግዚኣብሔር ወፂኡ ኣቀዳማይ ጢሞቴዎስ ምዕራፍ 3 እምበኣርሲ እቲ ኤጲስቆጶስ መንቀብ ዘይብሉ ሰብኣይ ሓንቲ ሰበይቲ ጥንቁቕ ቀፅዓ ነፍሱ ኣገባብ ዝፈልጥ ክኸውን ይግብኦ ይብሉ እዚ ሓደ ናይ ሓንቲ ቤተክርስትያን መራሒ እዩ እዚ ናይ ሓንቲ ቤተክርስትያን መራሒ ድማ እንታይ ኢልዎ መንቀብ ዘይብሉ ሰባት ክሪእዎ ከለዉ ክጥምትዎ ከለዉ ኣብ ቅድሚ መንቀብ ዘይብሉ ቅድሚ ሰባት ኣብ ቅድሚ እግዚኣብሔር እውን መንቀብ ዘይብሉ ሰብኣይ ሓንቲ ሰበይቲ ጥንቁቕ በካይዱ በዘራሩ በተሓሳስቡ ጥንቁቕ ቀፅዓ ነፍሱ ልጓም ዝገብረላ ነፍሱ ዘየድለ ከይገብር ድማ ዝጥንቀቕ ኣገባብ ከዓ ዝፈልጥ መእተዊን መውፅኡን ዝርድኦ ሰብ ክኸውን ይግብኦ ኢልዎ ስለዚ እዚ ናይ ሓንቲ ቤተክርስትያን መራሒ ከም ዝኣምሰለ ትእዛዝ ካብ ተዋህቦ እቲ ናይ ብዙሓት ኣሽሓት ህዝቢ መራሒ ገዛእ ድኣኒ ከምኡ ከመይ ክኸውን ዘይግብኦ ስለዚ ኣርኣያን ኣብነትን ክኸውን ዝግብኦ ዝነበረ ሰሎሞን ነዚ ጥሒስዎ ስለ ዝወደቐ ንህዝቡ መጀመርያ ንርእሱ በዲልዋ ንቤቱ በዲልዋ ልዕሊ ኩሉ ከዓ ንህዝቢ ኣምላኽ በዲልዎ ንእግዚኣብሔር ከዓ ኣጉሂዎ ማለት እዩ ስለዚ ሕማቕ ኣርኣያ ክኸውን ከሎ ንሪኦ ካብዚ ንሕና ብዙሕ ኢና ንምሃር ብሩኻተይ መጀመርታ እግዚኣብሔር ንሰብ ክሰርሖ ከሎሲ ሓንቲ ሰብኣይ ሓደ ሰብኣይ ንሓንቲ ሰበይቲ ክኸውን ኢሉ ይፈጢርዎም ከምኣ ገይሩ ኣዛሚድዎም እግዚኣብሔር ኣምላኽ ኣድላይ ነይሩ ተዝኸውን ነይሩ እግዚኣብሔር ብዙሓት ሰብኡት ንሓንቲ ሰበይቲ ወይ ድማ ብዙሓት ኣንስቲ ንሓደ ሰብኣይ ገይሩ መፃመደና ነይሩ ከምኡ ገይሩ ግን ኣፀመና ሓደ ሰብኣይ ምስ ሓንቲ ሰበይቲ ሓንቲ ሰበይቲ ምስ ሓደ ሰብኣይ ገይሩ ኣፃሚድና ነዚ ግን እቲ ዘይዓግበ እምሮ ሰብ እቲ ዘይፀግበ እምሮ ሰብ ግን ካብዚ ጥሒሱ ብናቱ መገዲ ብምኻድሲ ንእግዚኣብሔር ብብዙሕ መገዲ ከጉዮ ከሎ ብብዙሕ መገዲ ድማ ክሕዝኖ ከሎ ንሪኦ ማለት እዩ ሰሎሞን ናብ መልክዕንን ናብ ውቃቤንን ኣቕሊቡ ማለት እዩ መልክዕ ውቃበ ከንቱ እዩ እታ ንእግዚኣብሔር ትፈርሕ ሰበይቲ ግን ትባረኽ እዩ ዝብሎ መልክዕ ፅባቐ ከንቱ እዩ ንኣምላኽ ትፈርሕ እሱ ግን ናብ መልክዕን ናብ ፅባቐንን ስለ ዝኸደ ንኣምላኽ ብዙሕ ኣጉሂዎ ማለት እዩ ንኣምላኽ ብዙሕ ኣሕዚንዎ ማለት እዩ ንሕና ከዓ ተዘይተጠንቀቕና ካብታ ናቱ መርከብ ኣይንወፅን ኢና ብሩኻተይ ሰይጣን ኩሉ ግዜ ከምቲ ንሄዋን ዘስሓታ ብተፈላለየ መገዲ ከስሕተና ይጋደል እዩ ነቲ ቃል እንዳጠምዘዘ ነቲ ቃል እንዳጠወየ ብዙሕ ነገር ክገብር ይኽእል እዩ ከምኡ ከይከውን ግን ንሕና ክንጥንቀቕ ይግባአና ኢዮብስ ብጣዕሚ ዘገርም ሓደ ቃል ተዛሪቡ ናብ ቆንጆ ቆይሕ ምንቲ ከይብልሲ ምስ ዒንተይ ኪዳን ኣተኹ እዩ ናብ ቆንጆ ቆሊሕ ስለዚ ኪዳን ክትኣቱ ከለኻ ናብ የማን ነፀጋም ገፅካ ቁሊሕ ምሊሕ ክትብል ኣይትኽእልን ኢኻ ስለዚ እንታይ ኢሉ ምስ ዒነይ ኪዳን ኣትየ ኣለኹ ኢሉ ዳዊት ኢዮብ ክንሪኦ ከለና ኣብ ያዕቆብ ከዓ ምዕራፍ 1 ቁፅሪ 14-15 ነብሲ ወከፍ ግና ብገዛእ ትምኒቱ ተስሒብሉን ተሓቢሉን ዝፍተን ትምኒት ምስ ጠነሰት ንሓጢኣት ትወልዶ ሓጢኣት ምስ ተፈፀመኻ ንሞት ትወልዶ ሞት እዩ ዘምፅእ ሓጢኣት ስለዚ እቲ ዘይምዕጋብ ግን ናብ ምንታይ እዩ ዘውርደካ ናብ ደልሃመት እዩ ዘውርደካ ኣብ ማቴዎስ 5:28 ከዓ ጎይታ በዓሉ ክዛረብ ከሎ እንታይ ኢሉ ኣነ ግን ንሰበይቲ ክብህጋ ዝጥምታሲ ፈፂሞ በኣዘም ወይ ቆሊሕ ኢልካ ተጠሚትካ ዝሙት ካብ ተባሃለ ምሳ ደቂስካ ዳ እንታይ ማለት እዩ ስለዚ በዚ ኣዚና ክንጥንቀቕ ከም ዝግባአና ክንምሃር ይግባአና ማለት እዩ እንታይ ሞ ይዓብስ ሰሎሞንሲ በቃ ነዚ ኩሉ መጀመርቱ ኣዝዩ ዝናኣድ ነይሩ መወዳእቱ ግን ተባላሽዎ ካብዚ ከምዚ እግዚኣብሔር የድሕነና መወዳእታ ክፅብቀልካ ክንደይ ይጥዕም መወዳእታ ክጥዕመልካ ክንደይ ይጥዕም ብሩኻተይ ስለዚ ኣብ ምሳሌ 4:25 ዓይንትኻ ቀኒዐን ይርኣያ ቆላሕትኻ ድማ ንቅድሚት ጥራይ ይጠምታ ኢሉ ዓይንትኻ ቀኒዐን ይርኣያ ቆላሕትኻ ድማ ንቅድሚኻ ጥራይ ይኹን የማን ፀጋም ቁሊሕ ምሊሕ ምባል ኣብኡ ሓደጋ ኣለዎ እዩ ዝብሎ ዘሎ እታ ሻድሸይቲ ሰሎሞን ነተን ኣንስቱን ምሕጓስ ልቡ ደድሕር ጣውታተን ንመን ክሕጉስ ደልዩ ነንስቱ ክሕጉስ ደልዩ ንእግዚኣብሔር ክሕጉስ ዝግብኦ ዝነበረ ንእግዚኣብሔር ደስ ከብሎ ዝግብኦ ዝነበረ ግን ነንስቱ ምንቲ ክሕጉስ ካብ ጣውታተን ኣብ ጣውታተን ክሰግድ ከሎ ኣብ ጣውታተን ከምልኽ ከሎ ኢና ንሪኦ ሰሎሞን ልቡ ብኣንስቱ ስለ ዝሰድዐ ካብ እግዚኣብሔር ኣምላኽ ንላዕሊ ኣርሒቑ ንሓጢኣት እናራብሐ ንሓጢኣት እናባዝሐ እናወስኸሉ ክኸይድ ከሎ ኢና ንሪኦ እሞ በዚ ድማ ልቢ እግዚኣብሔር ከም ዝወሃየ ነተን ኣንስቲ ንምሕጓሰን ድማ ኣብ ጣውታተን እንታይ ገይሩ ኣገልጊሉ ኣብ ጣውታተን ዓጢኑ እዚ ድማ እግዚኣብሔር ብዙሕ ውሂሉ ማለት እዩ
أبز ساعات معرف أسرة كاب كل تسعة شدشته نفسه كفنا نفلت إنا تقال جزيابير نتايلو جزيابير كزارب كله أنا قنا أملاخي زي كاي أبحر يخون أبلع على أمدر يخون أبزخون يخون بوتا أبزخون يخون خونتات زلوا قالوا أمالخ تاب كرمي يهالو خيلو أي تسجد لهم أي تسجد لهم زي كنا جن فرد الله يلو جزيابير أملاخ كزارب كله نريو ስለዚህ ፍርዲ ከም ደሎ ቅድሚ እግዚአብሔር እንዳተረዳና እንዳፈለጥና ድማ እግዚአብሔር ይመስገን አዚና ክንጥቃ ከም ዝግባና ንሕናውን በሐቅን ብጽድቅን ምስ አምላኽ ክንመላለስ ክንመርጽ ግዴታ አለና ብሩኻተይ እንደዚህ ተጠንቀቀና ከም ፍቃድ አምላኽ ቃ እንተዘይ ተመላለስና ግን ኩሉ መዓልቲ አገብ ክኸውን ይኽእል ማለት እዩ ስለዚህ ምስ አምላኽ እመላለስ ኣለኹ አቤት እግዚአብሔር እዝን የገልግል ኣለኹ ገብር ኣለኹ እንተበልና እንተ ደአኒ እቲ ውሽጥና ምስ አምላኽ ውህደት ዘይብሉ ኮይኑ ኣብ ከንቱነት ጉዕዜና ንጓዓዝ ዘለና ክብል ይኽእል ማለት እዩ ካልእ ድማ ኣዝዩ ዝሕዝን ንጉስ ሰሎምን እቲ ክፉን ጽቡቕ ካብ እግዚአብሔር ኮነ ካብ ኣቦኡ ተቐበሎ መሪሕነት ጥበብ ምስትውዓል ድማ ዝረኸቦ ነዚ ግን ምስ ኣካበይ ክረኽቦ ዝኽእል ነይሩ ካብ ቃሉ መጀመርያ ድሓርካ ካብ እግዚአብሔር ኣምላኽ ነዚ ግን ከይተ ከመላለሰሉ ስለዝተረፈ ድማኒ እቲ ክቡር ሕርየቱ እቲ ክቡር ጻውዒቱ ድማ ናምንታይ ኣውዲቕዎ ማለት እዩ ናብ ዕሽነት ለዊጥዎ ዝሕዝን እዩ ሰይጣን ከመይ ገይሩ ከም ተላገጸሉ ስለዚ ውዲቱ ኣይንስሕቶን ኢና እሞ በይን ከም ዝመጽእ ፈሊጥና ንውዲቱ ከነልል ከም ዝግባአና ድማ ካብዚ ንርኢ ማለት እዩ ስለዚ ምሰዋልዶም ተዋሰበ ምሰዋልዶም ተጣበቀ ሳተን ድማ ናብ ምንዝርን ናብ ርክሰትን ናብ ዕብዳድን ናብ ከንቱ ኣምልኾንካ ወሲደንኦ ስለዚ ምስ መን ሕምነት ከም ንገብር ኣዚና ክንጥቅቕ ይገባና ንጎይታ ክንሓቶ ኣለና ምስ መን ሕምነት ዝገብር ዘለኹ ብመርዓ ጥራይ ኣይኮነን ብዝተፈላለየ ኩነታት ምስ መን ሕምነት ከም ንገብር ኣዚና ክንጥንቀቐሉ ክንምርምሮ ክንፍትሾ ከም ዝግባአና ኣብዚ ሓደራ ክብል ይደሊ أزي زحزن إثن زأتوانا نستي وانوس سلزنا برادما ناب كنتو ذاتي وسيدونو مالتي سلامون قدامي كاب أملاخ العلي نستك حقوس داليو دغنا دما سلامون أملاخ كاب محقواسو تلعلي نسلامون أملاخ كاب محداغو تلعلي دما تبابو منتيلو انتاي كوينو منفساو عرو تعويرو فرحات أملاخ رحيقو سلام انتاي وانوت ونينو اتحقني أملاخ اتبروخ أملاخ اتقدس أملاخ قديفو سني وانوت ونينو ناب عشنت كاتم ስለዚህ አማልክት አሕዛብ ድማ ዋሪዶሞ ካብዚ ከምዚ የድሕነና እቲ ብኽብሪ ዝፍለጥ ንጉስ ስራሕ ቆልዓ ሰሪሑ ኣብ ክሳራ ድማ ወዲቑ ሰይጣን ብሩኻተይ ጽቡቕ ውህበት ዝበሃል የብሉ ከም ማስቲካ ሓዩኽ ይስጡፍ ዝብለካ ስለዚ ካብ ኣምላኽ ርሒቑ እተሓጐሰ ወይ ድማ ዝሰለጦ መን ደሎ እዩ እስኪ ንሳምሶም ንዘክሮ ሓይሉ ነንስቲ ብምሃቡ ተመዝሚዙ ከንቱ ኮይኑ ዶ ኣይተረፈን እዩ ሳምሶን ሰሎሞን ካብ መጀመርቱ ፍጻሚኡ ኸፊዩ ገዛ ርእሱ ስድራ ቤቱ ንህዝቢ እግዚኣብሔር ልዕሊ ኩሉ ከዓ ንኣምላኽ ንውርደት ኮይኑ ኣምላኽ ብጣዕሚ ሓዚኑ ብኡ ስለዚ ካብ ሱር ኩሉ ሓጢኣት ዝኾነ ፍቕሪ ገንዘብ ካብቲ ንዲያብሎስ ካብ ሰማይ ዝደርበዮ ፍቕሪ ስልጣን ካብቲ ንብዙሓት ካብ ክቡር ቦታኦም ዘዋረዶም ድልየት ህቡብነት ክንወፅእ ይግባአና ዝኸፍአ ድማ ካብ ናዝራውነት ሲ መንጢሉ ሲ ናብ ጣሓን ምዃን ዘውርደካ እዩ ናይ ሰይጣን ኣሰራርሓ ብሩኻተይ ስለዚ ካብዚ ከምዚ ዓዚና ክንርሕቕ ካብዚ ከምዚ ድማ ዓዚና ርእስና ክንምርምርን ክንፍትሽን ይግባአና ናይ መወዳእታ ድማ ሰለሙን በዚ ከምዚ ውድቀታት እዚ ምስ ወደቐ ኣዝዩ እግዚኣብሔር ኣምላኽ ስለ ዝሓዘነ እንታይ ኢልዎ እምበር እዛ መንግስቲ እታ ንዘለዓለም ክትከይድ እያ ኢለዮ ዝነበርኩን ዳዊት ካባኻ ተቐዲዳ ካባኻ ተቆሪፃ ካብ ወድኻ ንዓሰርተ ነገራት ሒዙ ክኸይድ ይብፃይካ ኢልዎ ዝሕዝን ኪዳን እግዚኣብሔር ኣምላኽ ግን ዘይጠልም ስለ ዝኾነ ንዳዊት ኣትይሉ ስለ ዝኾነ ድማ ይሁዳ ተሪፋ ተዓሰርተ ነገር ግን በቲ ፀላኢኡ ዝኾነ ክትውሰድ ከላ ንሪኣ ስለዚ ከምዚ እዩ ሰይጣን ዝገብር ተዳ ከም ፍቃድ ኣምላኽ ዘይነበርና እግዚኣብሔር ዝሃበና ዘበለ ክቡር ነገርና ክምንዝዓና ይኽእል እዩ ሰይጣን ክቡር ነገርና ክወስደልና ይኽእል እዩ ሰይጣን ስለዚ ኣቦታና እንተዘይተረኸብና ኣቦታና እንተዘይሃለና በዚ ንእግዚኣብሔር ብብዙሕ መገዲ ከነሕዝኖ ንኽእል ኢና እሞ እግዚኣብሔር መታን ከይሓዝን ኩሉ መዓልቲ ኣዚና ክንጥንቀቕ ከም ዝግባአና ሓደራ ክብል ዝደሊ እምበኣረይከይ ብሩኻተይ እስኪ ንእሽተይ ክንፅሊ ኢና ብሩኽ ሰማያዊ ኣቦና
حجون دقيمنا نمسكنك لنا سخابو ناس لزخونكا سخا أملاخ ناس لزخونكا سخا قويتا ناس لزخونكا زي أبهر نقول سلامون ملبى منا بزح نجر كابو رخيبنا لنا كابون نربحنا زخون بزح طقمتاتون رخيبنا لنا تخبر كابت حسر انت فلا خيو كما فيك تكوني خاتب هاي تصحيف اللمو اكزيابير نحناون كبرون حسورن على لينا تزحيش كنمرمر تزحيش دما نعايلنا خنوسدو كترد انا تصل لهم كم مرحت بيت خريستيان كم مرحت هاجر كم مرحت جوجلتات كم مرحت بيتسب اكزيابير املخي زبدلنا يو زعمصنا يو تغاغنا يو زبله كله محرت قبرلنا فرد زقننا يو زبله حق زقننا يو زبله اكزيابير محرت قبرلنا فقعد كازي نبرنايو كم فقعد كازي تمللسنايو زبله كله محرت قبرلنا اكزيابير بجا خارد انا يلصلحو فوس ندللنا كاب سلامون بزح اندينا تماهيرنا تخنفوسلو زغبانا فوسنا اكزيابير تخنطعيلو زغبانا طعينا اكزيابير كنملسلو زغبانا ملسنا اكزيابير تبي ويتنا كنرعمو زغبانا دما امين يلنا وسيدنا بو خنملالس كاردانا واملاح مسانا سلصنحكا تمسكن بعالكا سلتزاربكنا تمسكن حجون غزيانان هيوتنا زلنا كلنا عخاركيبنا هبناكا زخا بسمابون ودن منفس قدسن حدا املاح نصلي ردي مرقم حديقنا سلدقنا نبصلت نملس حوارا باولوس ابتي اموداتا زمن كفو زمن كم زمتسا تنكرنا له سلازي نتا امونغونان امونغو دقنان تفطير زلو ناي عدمه غاق نخن ردهم كيكالنا اذاننا ندقل بنان كفنا نخنسمعهم انتي سلغزا رسنا مخل نصلي بسنك اب كل كرنعات هيوت زغاطمو مصقطي وطري فرهي مشقرا كاب زيدليو حدغنيا وسانيتات تدحينهم قرعون طعين رحق زعلمه هيوت نخمرحو نصلي لهم كابتي ابلعلي نسيات تفنيو زلو منفس ناي رخصت عبدانن قبرة سدماونتن كالن نخعقبو نتحقنيا مقد أملاخ كرخبو بعرفتي نخملالسو نتي أبزع عالم زيقا زقزق زلو كفوء منفس بنتصورة لليوم كام مرببو حرقينهم نتتصبق بمدلاي هيوتهم أبتحت منفس قدسن كال أملاخن نخاقزو نتسلي اللهم كاب تعبيتن تمكحتن ريحقهم نقزاء رسوم تحت بمبال نقز عبيتي كفرون كخورون نتسلي اللهم دقاقمنا نتسلي اللهم